ተመሊሰኩም ተዓጽያ። ኣለኹም ዶ? ቀጸለልኩም ሞቲኣ። እስከ ናብቲ ክገብራ እሞ። ኦኬ። ያ፣ ሕጂ ኣብ ቦታ እንዲያ ክረኽባ ደልየ። ኣበይ ከም ዘላ። ኣልሙሂም፣ እቲ ፍረበል ዝበሃል፣ ሰማን ካልኣይ ቦታ ከም ገይሮም ኣለዉ። እቲ ፍረበል ዝበሃል፣ ንቆልዑትሲ ፈጣሪ ከም ዘሎ ክመሃሩ ኣለዎም ዝብል፣ ንዓይ ዝመስለኒ ሰብ ረኺበ ኣብቲ መጽሓፍ ማለት እየ። ኣብዚ ናይ ዘመናዊ ኤሮጳሲ፣ ሃይማኖት ኣገዳሲ ከም ዝኾኑ ዝገልጽ፣ ወላ እኮ በቲ ናይ ክርስትና ሃይማኖት ይኹን ደኣ እምበር፣ እምነት ኣገዳሲ ከም ምዃኑ ንወዲ ሰብ፣ እምነት ክህልወና ኣለዎ። እምነት እንድሕር ዘይብሉ ሓደ ወዲ ሰብ ብጣዕሚ ጽቡቕ ኣይከውንን ኢሉ ዝገልጽሲ ንዓይ ዝመስለኒ ረኺበ። ኣብዚ ምዕቡል ዓለም፣ ሃይማኖተኛ ምዃንካ ኣፕዴት መጽያ። ኣብ ምንታይ ጠጠው ከቢለ ከለኹ መጽያ እንድዒ። ሕጂሲ መንእሰይ ከለኹ ስለ ዝመጻኹ፣ እቲ ሃይማኖተኛ ምዃን እሞ መንእሰይ ኮንካ ኣብዚ ኤውሮጳ፣ ደሓረይ ብነጻነት ድላይካ ክትገብር ትኽእል፣ ዝኽልክለካ ዘይብልካ፣ ንረቢ ፈሪሕካ፣ ናይ እምነት መንገዲ ይሕሸኒ ኢልካ መሪጽካ ክትከይድ እሞ ምስቲ ሕብረተሰብ ብዙሕ ዘየጋጥም ነገራት ክህሉ ይኽእል። ነጻነት ስለ ዘለዎ እዩ ስዊድን ኣነ ንዓይ ብጣዕሚ ጠቒሙኒ። ምኽንያቱ እንታይ እየ ኣምን ነይረ፣ ኩሉ ሰብ ነጻነት ኮይኑ ድላዩ ክገብር እንድሕር ክኢሉሲ፣ እሞ ኣነ ከማናይ ናይ እስልምና ሒዘ ነጻነት እዩ ኢለ እየ ዝሓስብ ነይረ። ግን ኣይኮነን። ኣብነት ሕጂ ኣነ ዝገርመኒ ነበረ፣ እቲኦም መናእሰይ እዚ ናይ ኩንካረ ይበሃል ኣብቲ እዋንቲ። እዚ ስኢልካ ምሻሎ ናይ ጨጉሮም ከም ናይ ደርሆ ገይሮም ቆሪጾም፣ ሕብርታት ገይሮም፣ ገለመለ፣ ማንም ሰብ ዘይገብሮ ነገር ገይሮም ክኸዱ ከለዉ፣ ንዕኦም ማንም ሰብ ከምዚ እንታይ እዩ ዝብል፣ መንእሰያት እንድዮም፣ ደሓን ጸገም የብሉን፣ ምዕባለ እንድዩ እዩ ዝብሎ። ራእይዎ። ምዕባለ እንድዩ እዩ ዝብሎ። ብናይ ሃይማኖት መሪጽካ ክትከይድ ከለኻ ግን እንታይ ይብሉኻ ሽዕኡ ንዓኻ? ብናይ ሃይማኖት እንድሕር ኮይኑ፣ እዚ ደኣ ንኢ ሙተኸልፍ እዩ። ሙተኸልፍ ማለትሲ፣ ዘመኑ ሓልዩ ዘይኸይድ ሰብ፣ ድሑር፣ ገለመለ እዮም ዝብልዎ። ሕጂ ኣነ ግን መንእሰይ ኮይነ ከምቲ ነጻነት ዝረኣኽዎ፣ በቃ ነጻነት ተኾይኑስ ንኹሉ ሰብ ሓደ እዮም ዝርእይዎ ኢለ ሓሲበ። ግን ኣብቲ ሃይማኖት ምስ በጽሐ፣ ኖ፣ ኖ፣ ሓደ ኣይረኣዩን እዩ። ሽዕኡ ሕቶታት ይመጽእ። ንምንታይ? እስኺ መንእሰይ እንዲኺ፣ ንምንታይ ትሽፈኒ? ንምንታይ መስተ ዘይትሰቲ? ንምንታይ ከምዚ ትገብሪ? ብዙሕ ሕቶታት ይመጽእ። እሞ ኣነ ኣይደለኹን። ኣነ ከምዚ ስለ እምነተይ ስለ ኣይትግበሪ ስለ ዝብለኒ፣ ከምኡ መን ከልኪሉኪ? ኣሕዋትኪ ከልኪሎምኺ? ሰብኣይኪ ከልኪሉኪ? ወይ ገለ ከምኡ እዮም ኩሉ ግዜ ዝወስድዎ። ሕጂ እቲ ነጻነት ዝነበረ፣ ንብዙሕ ነገር ብድሌትካ ክትገብር እዩ ዘግድደካ። ወዲ ሰብ ነጻነት ክህልዎ ኣለዎ፣ ክመርጽ ኣለዎ። ኣነ ከምኡ ኢለ እየ ዝኣምን። ምግዳድ ኣይፈቱን፣ ንማንም ሰብ ከግድድ ከማን ደስ ኣይብለንን። ኦኬ፣ ተመሊስና። የለን በዚ መንገዲ። ኦኬ፣ ናብኡ ኢና ክንመለስ። ኣይበለ፣ እታ ዝጓል ዝበለታስ የላን። ዝኾነ ኮይኑ፣ ስለዚ፣ ኣብቲ ሽዑ እዋን እቲ ጽሒፍኩም ኣቕርቡ ምስ በለትና እታ መምህር፣ ኣነ ጽሒፈ ኣቕሪበ ብዛዕባኡ ማለት እዩ። ድሕሪኡ እንታይ ኢለ ጀሚረ? እሱ ዝጀመሮ ምስ ሃይማኖት ተተሓሓዘ እዩ ጀሚርዎ። ማለት እቲ ኩሉ እቲ ናሃቱ ፔዳጎጊሲ ኣሎ፣ ኩሉ እቲ ኣብ ናይ ስዊድን ብጣዕሚ እዮም ዝጥቀምሉ። እቲ ናይ ካልእ ኣረኣእዩ ዘሎ ብዛዕባ ቆልዑት ግን ኣብታ ናይ ሃይማኖት ግን የላን። እቲ ሃይማኖት ተሪፉ እዩ። ሕጂ እምነት ስለ የለን ስለ ዝኾነ፣ ኣሃ፣ እዚ ኸ ናይ መን እዩ? ስብሓንላህ፣ ናይ እስላም መቃብር ማለት እዩ። ኦኬ፣ ተሓዙልኒ ሓንሳእ ኢተለይ ክርኢ። ኣሃ፣ ኣይፈልጦን ነይረ። ክርእየኩም። ብዓረብኛ ተጻሒፉ ርእየሲ። ኦኬ። ስብሓንላህ፣ ዌልኮም ቱ ሙስሊም እስኪ፣ ግራቫንተር። ስብሓንላህ፣ እዚ ናይ እስላም መቃብር እዩ። ሱረት ኣልፋቲሓ ረኣይዎ። ስብሓንላህ። صراط الذين أنعمت عليهم غير المغضوب عليهم ولا الضالين። እዚኣ መጀመርታ ሱራ እያ ኣብ ቁርኣን ዘላ። ሪኢኹም፣ ብስዊድን ቋንቋን ብዓረብኛን። ኣነ ኸዓ ገሪሙኒ እኮ፣ እንታይ ደኣ ፍልይ ዝበለ እዚ መቃብር እዚ ኢለሲ፣ ረኣይዎ፣ ዝበዝሕ ታእሽሙ የብሉን። ከምዚ ኣይፍቀደናን እዩ ንሕና ብእስልምና። እዚኦም ከማን ገይሮም ኣለዉ እንድዒ ኢራን ወይ ገለ እዮም እምበር፣ ከምዚ ጥራይ ዘይረኣ እዩ ዝኸውን። ሪኢኹሞ ናይቲኦም? ስብሓንላህ። ዳርቆም ኣይፈልጦን ነይረ እዚ። ዋይ፣ ሎማዓንቲ ክንደይ ነገር ሓድሽ ሪኤ። ረኣይዎ፣ ስእሊ ከማን ገሊኦም ኣብቲ ገይሮም ኣለዉ። እዚ ሪኢኹም ሕጂ እንድዒ ዳሕራይ ክገብርሎም እንተኾይኖም እምበር ከምዚ ጥራይ እያ ዝፍቀደና። ፍዮሪ ከማናይ ኣይፍቀድን እዩ ብእስልምና። ልምዲ እምበር ኢኹም ሽምዓ ገይሮምሎም ነይሮም። ግን በቃ ከምዚኣ ትኸውን። ወላ ሓንቲ ምናልባት ብላዕሊ ናይ በዓል ኣደይ ዓባይ ኣብዛ ዓዲ እንድየን ሞይተን፣ ረቢ ይርሓመለን። ኣብታ መጠረሽታ ሽሞም ጥራይ ከምዚኣ ረኣይዋ፣ እቲኣ ሽም ዘላታ መዓስ ናይ ዕድመ ገለ ከምኣ ጥራይ እያ ትግበራ። ኦኬ፣ ኣብዚ እናህለ ረኣይዎ። ኢና ሊላሂ ወኢና ኢለይሂ ራጅዑን ተጻሒፉ ኣሎ። ኢንቲሳር ዑስማን ጃብር፣ 1978፣ 2020፣ 78 ክንደይ ማለት እዩ? ኦኬ፣ 78 ዳርጋ 80ታት ተወለደት ማለት እዩ። 2020 ሞይታ። ኣላህ ይርሓም። ሪኢኹም ትፈላለየ ኣሎ ማለት እዩ። ኦኬ፣ እሞ ሕጂ ሪኢኹም እዚ ኣይመልአን እናሃለዉ ግን ኣብቲ ሪኢኹም ቀሪብና እንድሕር ቀይዚ የብሉን ወላ ሓንቲ መሬት ጥራይ ስለ ዝኾነ ጥሪ ይኽእል ሰብ ወዲ ሰብ ከምዚኣ ጽባሕ ንግሆ ንሕና እውን ከምዚኣ ኢና ተስፋ ንገብር ረብል ዓለሚን ክቕበልና። ከምዚኣ እታ ኖርማ ሪኢኹማ ከምዚኣ በቃ ትከውን ዘለዋ ወላ ሓንቲ ዘይብላ ሓመድ ብልዕሌኻ እንድዒ ዳሕራይ ተገይሮምሎም እምበር ከምዚ ወይ ከዓ እዚኣ ምልክት እዚኦም ሕጂ ብእምኒ ገይሮም ስኢሎም እዚኣ ከዓ ከምዚኣ በቃ እዚኣ መርኣይት ናይ ሰብካ ምዃኑ እንድሕር ኣይተሓዙለይ ንእግሪ መንገዲ ናብ መቃብር ኣምፅአኩም። ግን ፅቡቕ እዩ መቃብር ክንርኢ፣ ኩላህና መቃብር ክንዝክር ክንርኢ ኣለና። ክንዝክር ሞት ከም ዘሎ ኣብ ሰዓት እዚ ሲ ሞት ዘየዘክረካ ኩሉ ነገርስ ከምዚ ንዘለኣለም ትነብር ገይሮም እዮም ዘንብሩና ዘለዉ። እቲ ዓለም ሲ በቃ ኩሉ ግዜ ዓለማዊ ከም ምዃንካ ንሕና መገሻ እያ እዚኣ ዱንያ ንዓና። ንዑ ወየ ነቲ ሓቂ ነቲ ዙልም በደል ስለ ዝኾነ ኢና እምበረ፣ ንሕና ኣነ ናይ ናተይ እዛረብ ኣነ ብወገነይ እዚኣ ዓለም ብዙሕ ተብህገኒ ይኮነትን። ኣነ ናይ ዝመፅእ ዓለም እዩ ዘግድሰኒ። ኩሉ ሰብ ጠብዓን ከምኡ ኣነ ጥራይ ኣይኮንኩን፣ ግን ናይ ናትካ ኢኻ ትዛረብ። ኣብ ምንታይ ነርና እስኪ ዘክሩኒ። ዳሪ ቆምን ኣንቱም ላሕ እንታይ ንብል ዱዓ መስለኩም ድሕር ዝሞቱ ርኢና ዳሪ ቆምን ኣንቱም ላሒቁን ናሕኑ ሳቢቁን እንታይ ማለት እዩ? ኣንቱም መቃብር ዘለኹም ንስኻትኩም ቀደምቲ ንሕና እውን ክነርክበኩም ኢና፣ ረቢ ይርሓመልኩም ትብል ማለት እዩ። ማለት እቲ ኣከባብራ ንሕና ናይ መቃብርን ናይ ሞትን ብጣዕሚ ሲምፕል እዩ። ኣብ እስልምና ብዙሕ ፕሮሰስ ክግበረሉ ኣይፍቀድን እዩ። በቃ ከምዚ ሞትካሲ ንዕኡ ሓንቲ ወጪ ክተውፀሉ ከማነ ሕጂ ንሕና ንዓና እንታይ ይገብሩ መስለኩም ኣብ ስዊድን፣ ካብቲ ናህና ደሞዝና ይቆርፁልና እዮም። ኣለኹም ዶ ንኢ? ድምፂ ፅቡቕ ኣሎ? እስኪ ሓደ ሓደ በሉኒ። ኣይመስለንን ዘሎ እንታይ እዩ ይደጋገም ዘሎ እዚ? ኣሎ ድምፂ? ወላ ጠጠው ኢሉ እዩ? እስከ ንገሩኒ። ኣሎ? ኦኬ፣ ኣለኹም መስለኒ። እስኪ ሓደ ሓደ በሉኒ። ሓደ ሓደ በሉኒ እስከ ክሪኦ። ካብቲ ናፍቲ፣ ካብቲ ናፍቲ እትወኩም ኣለኹ። ድምፂ ኣሎ ወላ የለን? ምክንያቱ ኔት ርሑቕ ስለ ዘለኹ ዘይ ኔት ኣይሰርሕን ክኸውን ይኽእል እዩ፣ ፍለጥ። እስከ በጃኹም ብሓደ ሓደ በሉ። ያ ጀማል፣ ጀማል ይርእየካ ኣለኹ። እስከ ሓደ ሓደ እስከ በሉ። ኣይደለኹም ክትብሉ? ኦኬ፣ ዝዕድልና እሞ እንድሕር ትስማዓለይ ይስማዓኒ ኣይፈለጥኩን። ሕጂ እቲ ናይ መቃብር ካብ ምንታይ ካብቲ ናፍቲ ኣቲና? ናይ መቃብር ሲ ሲምፕል፣ ብጣዕሚ ሲምፕል እዩ። የብልናን ንሕና ብዙሕ ፕሮሰስ ኣብ እስልምና ኣይፍቀድን እዩ። ንዕኡ ከምዚ፣ እንታይ ሽሙ፣ ከም ገዛ ክትሰርሐሉ ወይ ድማ ብዙሕ ወጪ ክተውፅኣሉ፣ ብዙሕ ነገር ክትገብር ኣይፍቀድን እዩ። ብጣዕሚ ቅልል ዝበለ ከምዚኣ ዘርኣኹም እቲ ናይ መጠረሽታ ማለት እዩ። ያ፣ ዝኾነ ኮይኑ ናበይ ክመልሰኩም፣ ናብቲ ናይ ፔዳጎጊ መምህር ፍረበል ዝበሃል እንድዩ። ጉግል ጌርኩም ከማን ክትረኽብዎ ትኽእሉ ኢኹም ፍረበል። ላይፍ እምበር ደኸሎ እዩ። ላይፍ ኣሎ ይብል ኣሎ። እስኪ ፀሃይነሽ ሓደ ሓደ ፀሓፍለይ። ይረኣየኮ፣ ድምፂ ይስማዕ ኣሎ? ወላ ይመፀንን። ፅሒፍኩም ትኾኑ እንድዒ፣ ግን ንዓይ ኣይረኣየንን ዘሎ። ያ፣ ሕጂ ሲ፣ ኣብዚ ኤውሮጳ ኾንካ ወይ ሕጂ እኳ ለሚዶሞ። ድሕሪ 30 ዓመት ደኣ ሕጂ ለሚዶሞ ትሪእዎ ኣለኹም። መሳጊድ ፈቒዶም፣ ኣብ ኩሉ ቦታ ኣሎ መስጊድ፣ ዳርጋ ወላ መስጊድ ብሚናራ ተዘይኮነ ኸዓ፣ እንታይ እዩ ዝበሃል? ከምዚ ገዛ ዓይነት ይፈቕዱልካ። ንኹሉ ሰብሲ ከከም ድላይ ገይሩ ክነብር፣ ሓቂ ሓይ ስዊድን ብጣዕሚ ዝምስገኑ ሕብረተሰብ እዮም፣ ብጣዕሚ ዝምስገኑ ህዝቢ እዮም። ኣነ ኩሉ ግዜ ጽቡቕ ዘልዕሎም። ንምንታይ? እቲ ዝበዝሕ ንዓና ዝገበሩልና ሲ፣ መን ይገብረልካ? ብገዛ ዓድኻ መሬትካ ከማነ፣ ጽቡቕ ክትነብር፣ ትሪእዎ ዘለኹም ጀኖሳይድ ክእውጀልካ ከሎ ሓደ መንግስትኻ፣ ሓደ ህዝብኻ፣ ንሃተይ ህዝቢ ትብሎ፣ ኣበይ ናበይ እስከ ይራኸብ ምስ ናይ እዚኦም? እዚኦም ከዓ ካብ ክንደይ ዓለም ሰብ መፂዎም ሲ፣ ንኩሉ ሰብ፣ ተሓጒሱ፣ ተሰማሚዕዎ፣ ደስ ኢልዎ ንኽነብር ፈቒዶምሉ ብገዛ ዓዶም። ማንም ዝገደዶም የለን። ሕጂስ እዚታት ዝምስገኑ ህዝቢ እዮም ዘብለኒ ዘሎ። ጽቡቕ ኮፍ መበል ከይደ። ኣብዚኣ ኮፍ ኢለ። እታ ማተና ሽምዓ እቲኣ ከዓ ማይ ኣላታ። ኣይዋ፣ ማቐደ። ኣብዚ መሬት ከማ ኮፍ ክብል ይኽእል። ኣይዋ፣ እዚኣ። እንታይ ይኽእል? እምኒ ከዓ ብጣዕሚ እየ ዝፈቱ ኣነ። ብሕልፊ እዚ እዚአን እምኒ ዓይነት እዚአን። ሕዚ ዘሎ ንቆልዑት ክኸይድ መዋዕለ ህፃናት እዩ። እዚ ኮፍ ኢልካ፣ ኣኼባ ክንገብረሎም ከለና ኣብ ኢዶም ይሕዙ ንዓዓ እንዳደረጅዋ ክዛረቡ ይኽእሉ ኢኹም። ድምፂ ክፅብቕ ዝተፈላለየ ዓይነት ፎርም እዩ ከዓ ዘለዎ። ራእይዎ። እምኒ ኮይኑ ሲ እምኒ ርኢኹም ሓደ ዓይነት እምኒ ከማነይ ራእይዎ። በበይኑ ከቢብ፣ ረጒድ፣ ሓፂር፣ ልክዕ ከምዚ ሰብ ዝተፈላለየ ዓይነት ዘሎ ከምኡ እዩ። ሓንዳይ ትፈልጡ ዶ? ሓንዳይ ይፈቱ ነይረ ኣነ ብቆልዓይ ምፅዋት። ሕጂ ኮፍ ኢለ ከዓ ኣለኩም ኢለ ናብቲ ቁርፅ ቁርፅ ኣቢለኩም ተሓዘለ። ያ። እወ፣ ሕጂ ኣለኹ መስለኒ። ሕጂ ሰብ ይርኢ ኣለኹ። ላይክ፣ ኮመንት፣ ገሊኹም ስቕ ኢልኩም ትዕዘቡ ጥራይ ኢኹም ዘለኹም። ኦኬ፣ ሕጂ ሲ፣ ስዊድን ዝምስገኑሉ ሃገር ከም ዝኾኑ ዝገልጽ ዘለኹ ንምንታይ እዩ? ንዓና ሲ ንኹሉ ሰብ፣ ከም ቃሕትኡ ገይሩ ንኽነብር ዕድል ሂቦሞ። ከይተጨናነቐ፣ ብሃይማኖቱ ይኹን፣ ብመንነቱ ይኹን፣ ብቋንቋኡ ይኹን፣ ቋንቋ ናይ ኣዲኦም ንደቅና ከምህርዎም፣ ኣብ ቤት ትምህርቲ ይኹን ዋላ ኣብ መውዓሊ ህፃናት፣ ኣዘጋጅዮምሎም። ኩሉ ነገር ዘይገበርዎ ነገር ሲ የለን። ነቲ ሰብ ብጣዕሚ ደስ ኢልዎ ተሓጒሱ ክነብር፣ ብዘይ ግዴታ ማለት እዩ። ከይገደዱ ንማንም ጽቡቕ ገይሮም፣ እቲ ሰብ ከምኡ ገይሮም ማለት እዩ። ሕጂ እቲ ናይ ፍረበል ዝበልኩኹም ማለት እዩ፣ እቲ ንዓኻ ዝመስል ትደሊ ምዃንካ ማለት እዩ። ኣብ ኩሉ ግዜ ሲ ንዓኻ ምሳኻ ማች ዝገብር ወይ ድማ ኣይደንቲፋይ ዝገብር ምሳኻ፣ በይንኻ ኣይኮንካን ለካ በይነይ ኣይኮንኩን እየ ትብለሉ። ሕጂ ግን ሽዑ እዩ ጠብዓን ኣነ ቅድሚ 35 ዓመት እየ ዝብለኩም ዘለኹ። ኣብ ኩሉ ቦታ ዝኸድክዎ በይነይ እየ ነይረ ማለት እዩ። ኣብ ቤት ትምህርቲ ኣነ ሓንቲ ሕጃብ ዝገበርኩ ሰግድ ኣስላመይቲ፣ ኣብ ገለ ተኸድኩ ሓንቲ ኣነ በይነይ፣ ንዓይ ዘጋጠመኒ ማለት እዩ። ኣብ ካልእ ቦታ ከዓ ከምኡ ይህልዋ፣ ግን ብዙሕ ኣይኮንካን ትርኢ ነርካ። ኣብ ስራሕ ብጣዕሚ ትሽገር፣ ምክንያቱ ተሸፊንካ ንክትሰርሕ እውን ሽዕኡ ሓድሽ ስለ ዝኾነ ሰብ ብጣዕሚ ይገርሞ ነይሩ። ግን ኢሎም ኢሎም ግን መጠረሽትኡ ለሚዶሞ ማለት እዩ። ኣነ ከዓ ብኸምኡ እየ ናብ ኣክቲቪቲ ናይ እስልምና ዝኣተኹ፣ በቲ ንነፍሰይ በቲ ከዓ ንካልኦት ኣስላም፣ ምክንያቱ ይሓትኑ ነይሮም ማለት እዮም። ይመፅእ ናብ ናይ ጉዳያት ናይ እስልምና ክኸውን ከሎ ብተፈላለየ ምክንያት ኣትየ ማለት እዩ። ሕጂ ብሕልፊ ከዓ ብናይ ሕጃብ ማለት እዩ። ንምንታይ ትሽፈና? ሕጃብ ማለት ናይ እስልምና ኣከዳድና ማለት እዩ። ንምንታይ ኢኽን ሕጃብ ትገብራ ወይ ትኽደና ገለ ኢሎም ይሓቱና። ስጋብ ሕጂ ሓደ ሓደ ግበሩለ ኢለኩም ሳ ኣይገበርኩምለይ ወይ ጌርኩም ኣይረኣየንን ነው ዘሎ ንዓይ ማለት እዩ። እወ፣ ስለዚ ኦይ ተደዊላ ዓፅያ እያ ደሓነ ላይፍ ስለ ዘለኹ ኣይፈለጠት። ስለዚ ኣይሕዘኩምን እየ ብዙሕ። ከምኡ ስለ ዝኾነ ኣነ ብከምኡ ምክንያት ናብቲ ኣክቲቪቲ ኣትየ ማለት እዩ። ብዛዕባ እስልምና እውን ሽዑ እውን ገና ወላ ትምህርቲ ከይከድኩ ማለት ናይ ዩኒቨርሲቲ ትምህርቲ ከይከድኩ ብጣዕሚ ስለ ካብ ቀደም ኣትሒዘ ስለ ዝፈቱ እስልምና የንብብ ብዙሕ ስለ ዝነበርኩ፣ ስዑድያ ከዓ ጓል 10 ዓመት እየ ኣትየ። 5 ዓመት ኣብ ስዑድያ ተቐሚጠ እየ ናብዚ መፂአ። ሕጂ ብታ ኣብ ስዑድያ ተቐመጥኩዋ 5 ዓመት ተማሂረላ ማለት እዩ። ብዓረብኛ ይኹን ወላ እስልምና ቀንዲ ኣብኡ እዩ። ቀንዲ ኣብ ስዑድያ እየ እታ መጀመርታ ተማሃርኩዋ ማለት እዩ። ቅድሚኡ ግን ኣብ ዓዲ ከለና ኢና፣ ዓዲ ከዓ ሽዑ ጓል 10 ዓመት ወፅየ ማለት እዩ። ኣብ ዓዲ ዓብያ ገለ መለ ዝብሉ ገሊኦም ሰባት፣ ኣነ ኣይዓበኹን ኣብ ዓዲ። ኣብ ስዑድያ እቲ ዝበዝሕ ሲ ኣብ ስዊድን እዩ። ኣብ ዓድን ኣብ ስዑድያን ኣብ ጓል 10 ዓመት ወፅየ፣ ስዑድያ ጓል 10 ኣትየ፣ 5 ዓመት ተቐሚጠ ወፅየ ናብ ስዊድን መፅየ። ስለዚ ከምዚ እዩ ነይሩ። እሞ ሲ እቲ ናይ ስዊድን ፅቡቕ፣ እቲ ናይ ስዊድን ፅቡቕ ሲ፣ እቲ ናይ ስዊድን ፅቡቕ ንኩሉ ሰብ ሲ ክርይሕዎ እዮም ዝደልዩ። ንኩሉ ሰብ ሲ ከይተፀገመ ደስታ ተሰሚዕዎ ክኸይድ እዮም ዝደልይዎ። ስለዚ ንሕና ካብኣቶም ብዙሕ ነገር ኢና ክንመሃር ዝግብኣና። መብዛሕትኡ ግዜ እቲ ፀፅቡቑ ገዲፉ ሓደ ሓደ ግዜ ሕማቁ ይሕዝ ሰብ ኮይኑ እምበር፣ ካብኣቶም ሲ ብዙሕ ነገር ንመሃረሉ ኣሎ። ክንደይ ኢልካ ዝውዳእ ኣይኮነን ናሃቶም ትምህርቲ። ዓድና እሞ ሰላም ይግበረልና። ብዙሕ ሓሳብ ነይሩና። እዚ ሕማቕ መንግስቲ መፂኡ ህዝብናን ዓድናን የብርስ ኣሎ ደኣ እምበረ። ስለዚ ክገድፈኩም እየ በቃ። ተረፈ ካልእ ግዜ ከዓ እንቲኣ ቦታ ተረኪበያ ከርእየኩም እየ። ፅቡቅ ግዜ ሕሊፍኩም ክትኮኑ ተስፋ ይገብር። ኮሜንትኩም ኣይረኣየንን ዘሎ፣ ጥራይ ይርእዩ ኣለዉ እዮም ዝብል ዘሎ እምበረይ ፅሑፍ ኣይረኣዩን ዘሎ። ሶ እዚኣን ርኢኹሞም ተኣሚ ዝበልኩኹም ብጣዕሚ ደስ ዝብለካ ከምዚ ልሙፅ እዩ። 10 እየን እዚአን። ኣጋጣሚ ግን ሓደ ሕብሪ ጥራይ እዩ ዘለዎ። ያ ኦኬ በሉ። ሰላም ዓለይኩም ወረሕመቱላሂ ወበረካቱ።